نعربي 14 لكاتيت هزي تدالو على توزينات تزلكم متسلخو بقدامنت ارئيس الزنا مرحتي حوحات كم زي تسمامعو تغليصو حوحات نوسان هاغراوي بورد مرچ ኢትዮጵያ ነጽጉ ፓርላማ እስራኤል ህነ ስርዓት ሃገሮም ዝድግፉ ኤርትራውያን ስደተኛታት ንምስዋግ እማመ አቅሪቡ ቀይ ባህሪ ሩሲያ ወታደራዊ ማዕስከር ምህናጽ ምስ ሱዳን ተሰማሚዓ خبركم تخاتلتي اذن كالن زدهسس مدبات زلكم مصلخو كسام وداتام سايك صنو اندحتتكو ابزا چانال دما ناي وترو تخاتلتن هوت كونو سبسكرايب لايك مغار ناي دول ملكت كتوقو بخبري يعدمكم مرحتي حوحات كمز تسمامعو تغليطو نزحلف استات حدا عمت خناقفون كاسسون زصنعو مرحتي حوحات وشطاوي صغمون بزتن زربن كفتحو كمز تسمامعو مرحتي هايمانوت تግራይ ገሊጾም በመሰረቱ ሎሚያ በገጽ ፌስቡክ ቴሌቪዥን ትግራይ ዝተዘርጋ ሓበሬታ አቶም مرحتي ፖለቲካ ኩሉ መዳዊ ጽገማቶም በሰላምን በዘተን መፍታሐ በምርዳ በጽሖም አለውም በዶክተር ደብረጽዮን ገብረ ሚካኤልን አቶ ጌታቸው ረዳን ዝምርሑ ጉጅለታት ህወሓት ጉባኤ ዘካየደን ብዝብል ብዕልዝ ጀመረ መግማ حدنتي كالافلطو تخلكيلو مصنحم يفلط نتي بمسرت ول بروتوريا زقوم غزياوي ممهدارن ابحتو اتيو صنحيوم بورد مرص ኢትዮጵያ ተማላብ ዞጾ መግለጺ ህወሓት አውሽተ 6 ወርሒ ጠቅላላው ጉባኤ ከካይድ በዘይ ምኻሉ ሕጋዊ ጥሕሰት ፈጺሙ ብዝብል ህነ መጻ 3 ወርሒ ካብ ዝኾነ ፖለቲካዊ መንቅስቃስ ከቀብ መጋዱ ይዝከር እቲ ኣብቲ ክልል ጠንቂ ዘይ ምርጋ ኮይኑ ዝጸንሐ መግ ማዕሲቡ ቅድሚ ክልተ ሰሙን ኣዝስ ስራዊት ጸገዝ ዝሓዘ መግለጺ ሙጾም ነቲ ወጥሪ ኣጋዲድዎ ቀኒ ነይሩም ኣብትሎ ምዝወጽ ሓበሬታ በክልቴም ወገናት ነቲ ሰምዕ ንቕድሚት ከሰጉም ዝኽእል መምርሒ ስነ ምግባር ወጪውን ፈሪሞምን ከም ዘለው ይጠቅስም እቶም መራሕቲ ሃይማኖት ብዛዕባ ዝካየድ ዘሎ ዘተ ንመራኽብቲ ሓፋሽ ኣብዛቦ መግለጺ ቀንዲ ነጥብታት ናይቲ ሰምዑን ዘርዚሮም ኣለው በዚ መሰረት ጎንጻዊ ኣገባብ ከይጥቀሙ ምልዓል ዘስዕብ ናይ ጽላት ጎስጓሳት ከይገብሩን መፍራሕን ዓመጽን ከወግዱን ቃልኣትዮም ፖለቲካዊ ዕላማታት ንምዕዋት ኃይል ምጥቃምን ንጸግብ ባልድማ ኩሎም ዘይምርዳት በሰላማዊ ዲሞክራሲያዊ ሕግን ስርዓትን ሓሊና ክንዝራረብ ቃልን ኣቱ ኢሎም አባላትና እንደገፍተናን ኣብ ዝኾነ ዓይነት ዓመጽን ክሕወሱ ኣይነበራብርን ኣይን ክድግፍን ኣይነ ፍቅድን ከባቡነቱን ፖለቲካዊ ኣርአያን መሰረት ዝገብር አንጻር ዝኾነ ውልቀሰብ ወይ አባል ፖለቲካዊ ውዳበ ጽሊ ኣድልዎ ወይ ዓመጽ ዝለዓላ ዝራርባ ካብ ምጥቃም ክንቅጦቢና በዚህ ካዚ አባላቶምን ደገፍቶምን ኣብ ዝኾነ ዋና ኣብ ዝኾነ ዓይነት ተግባር ንምፍራሕን ንዘይምእታው ሓላፍነት ንወስድ ኢሎም ፈረምታ አካላት ኃይሉ ውዳበና ንምራይ ወይ ልዕልና ንምርጋጽ ኣብ ዝኾነ ዓይነት ዓመጻዊ ንጥፈታት ኣይን አቱን ወይውን ኣይነ ፍቅድን ንዝኾነ በደገፍቶም ዝፍጸምነት ስምዕ ዝጥሕስ ተግባር ሓላፍነት ክወስዱን ቃልኣትዮም ኣሎም ክልቲኦም ተፈራረምቲ አካላት በብወገኖም ብዛዕባ ዝተበጽሐ ስምዕ ስነ ምግባር ንመራኸብ ብዙሃን ከፍልጡ ከም ዝተሰማምዑን እቲ ፕሬዝደንት ግዝያዊ ምምሕዳር ትግራይ ጌታቸው ረዳን ዶክተር ደብረጽዮን ገብረ ሚካኤልን ዝፈረምሉ ሰነድ ጠቂሱሎም ነዚ ስነ ምግባር ብምፍራም ነዞም መትከላት ንምኽባርን ክኽበርን ምግባርን ቃል ብምእታው ሕልናውን ድሕነትን ከምኡን ብሄራዊ ረብሓ ትግራይ ንምርጋጽ በሓባር ከንሰርሕና ኢሎም ኣብ መወዳታቶም ሽማግለ ዘለዎ ላዕለዎት መራሕቲ ሃይማኖትን ክልል ትግራይ ንትግባራት ስምዕ ከከታተሉ ብክልቲኦም ወገናት ተቀባልነት ረኺቦም ኣለው ሊቀ ጳጳስ ሃገረ ስብከት ዞባ ምብራቅ ትግራይ ብፁዕ አቡነ መርሃ ክርስቶስ እቲ ተፈጢሩ ዘሎ ጸገም ብልዝብ ንኽፍታሕ ልዕሊ ክልተ ኣዋርሕ በተደጋጋሚ ብውልቀ እናራኽብና ከንጽዕር ጸኒሕና ክብሉ ገሊጾም ቅድሚ ሂደት ኣዋርሕ ተመሳሳሊ ናይ ዕርቂ ዜና ተዘርጊሑ ዝነበረ ኮይኑ ከይወዓለ ከይሓደረት ፖለቲካዊ ወጥሪ ምቕጻሉ ዝዝከር እዩ ፖለቲካውን ወታደራውን መራሕቲ ትግራይ ኣብ ዝቕንያት ኣብ ቀጻሊ ኣኼባታት ተጸሚዶም ከም ዘለው ጸብጻባት ይመላኽቱ ህወሓትን ውሳነ ሃገራዊ ቦርድ ምርጫ ኢትዮጵያ ነጽጉ ሃገራዊ ቦርድ ምርጫ ኢትዮጵያ ውድብ ህዝባዊ ወያነ ሓርነት ትግራይ ንመምርሒታትን አገባባትን እቲ ቦርድ ኣይተኸተለን ብምባል ንሰለስተ ኣዋርሕ ድሕሪ ዘንበሮ ክልከላት ቤት ጽሕፈት ህወሓት ሎምላሽ ሂቡን ንውሳነ ተቃዊሙን ኣብቲ ሎሚ ዓርቢ ዝወፀ ምላሽ ህወሓት ከም ፈራሚ ስምዕ ተጻብኦታት ፕሪቶሪያ መጠን ሕጋዊ ሰብነቱ ዝምለሰሉ ምስ ዝምልከቶም ኣካላት ፌደራል መንግስቲ ምርዳእ ኣብ ዝገብረሉ እዋን ብወገን ቦርድ ምርጫ ዝተዋህበ ስጉምቲ ንዝኾነ ኣካል ዘይርብሑ ክብል ነጺጉም መግለጺ ህወሓት
سيبو بورد مرجع ناب تكنيكاوي قد أوريد إيدو بمتاو كبلاشون تداغيرو تحت تأكلة بورد مبر حوحات كام زي يكون أسمير اللوم مجلس حوحاتها بموداتها سمع تصابوتات بريتوريا بمولو إنت ختكبرنا من قصة إثيوبيا مهتسنتو أقرب له ፓርላማ እስራኤል ንስርዓት ሃገሮም ዝድግፉ ኤርትራውያን ስደተኛታት ንምስጓግ እማመ አቅሪቡ ፓርላማ እስራኤል ኤርትራውያን ዝርከቦም ሓተት ዕዋና በሃገሮም ንምምላስ ዘኽእል ሓድሽ እማመ አቅሪቦም እቲ ክነሰት ተባሂሉ ዝፅዋዕ ፓርላማ በጊሶ ዘሎ ሓሳብ ነቶም ንስርዓት ሃገሮም ዝድግፉ ሓተት ዕዋና ምጥራዝ ዝዓለመ እዩ እቲ በአባል የማናዊ ሰልፊ እስራኤል ቤትኑን ዝኹነት ዩልያ ማሊኖቭስኪን ካልኦት አባላት ባይቶን ዝቐርበ እማመ ሕጊ ሙሉ ተቐባልነት ረኺቡሎም ኣብቲ ዝተኻየደ መስርሕ ድምፂ 51 አባላት ክነሰት ነቲ ሕጊ በዘይ ዝኾነ ተቃውሞን ተዓቅቦም ደጊፎም ኣሎ ይብል እቲ ባይቶ ኣብ ዝወፁ ሓበሬታ እዚ ሕጊ እዚ ንሃገር እስራኤል መዕቆቢ ደገፍቲ ናይቶም ጨቆንቲ ምልካውያን ስርዓታት ከይትኸውን ንምክልኻል ንረብሓታት ፀጥታ ሃገር ምውሓስን ዝዓለመ ይኽብል ገሊጹ እስራኤል ካብ ሃገሮም ሃዲሞም ንዝመፅዋ ስደተኛታት ዕቁባን ሓለዋን ክትብ ሓላፍነት ከም ዘለዋ ዝጠቅስ ተእማመ እንተኾነ ግን እቶም ስጋት ዘይብሎም ነቲ ዕድል ክወሃቦም የብሉን ይብል ሃገር እስራኤል በመሰረት ሰብአዊ ዓለም ለኻውን መትከላት ነቶም ኣብ ሃገሮም ውልቃዊ ስጋት ዘሎም ዕቁባ ክትቦም ግቡእ ኣለዋ እንተኾነ ግን ኣብ መንጎቶም ህይወቶምን ናይ ብሓቂ ኣብ ሓደጋ ዝኣትውን ፍርሒ ዘለዎምን እቶም ኣብ ሃገሮም ንዘሎ ስርዓት ንጡፍ ደገፍ ዝገብሩን ምፍልላይ ክግበር ኣሎ ይብል እቲ እማመ ኣብ እስራኤል ዝርከቡ ዓሰርታት ኣሽሓት ዝቑፀሩ ኤርትራውያን ስደተኛታት ከም ዘሎ ዝፍለጥ ኮይኑ ብዙሓት ካብኦም ደገፍቲ ናይቲ ኣብ ሃገሮም ዘሎ ስርዓት ምዃኖም ይግለጽ ኣብ ዝሓለፈ ቀረባ ዓመታት ኣብ መንጎ ተቃውምተን ደገፍተን ዝተኻየደ ተደጋጋሚ ግጭታት ብዙሓት ሞይቶምን ቆሲሎምን እዮም ኣባል ባይቶ ዩልያ ማሊኖቭስኪ ነቲ እማመ ሕጋ መልኪታ ኣብ ትዊተር ኣብ ዝሃበቶ መብርሂ እቲ ስጉምቲ ኣብቲ ተደጋጋሚ ግጭት ኤርትራውያን ዝተፈጠረሉ ከባቢ ደቡብ ተላቪቭ ፀጥታ ዘስፍን ክትብል ጽሒፋ እስራኤል ነቶም ሰልወኽቲ ክትብል ትገልጾም ኣብቲ ሃገር ንዓመታት ዝተቐመጡ ስደተኛታት ካብ ግዜያዊ መንበር ፍቃድ ዝሓልፍ ወግዓዊ ዕቁባ ኣይትህቦምን እያ እቲ እማመ ዝኾነ ብዘይ ሕጋዊ ኣገባብ ናብቲ ሃገር ዝኣተወ ስደተኛ ደጋፊ ናይቲ ኣብ ሃገሩ ዘሎ ስርዓት እንትኾይኑ ብመሰረት ርእይቶ ፖሊስን ሰመዝ ኢሚግሬሽን ጉዳያት ህዝብን ሚኒስትሪ ውሽጣዊ ጉዳያትን ክስጎግ ስልጣን ዝህብን ይብል መግለጺ ፓርላማ እስራኤል እንተኾነ ግን በቲ ሕጊ መሰረት ክወፅእ ዘሎ ውልቀ ሰብ ጉዳዩ ብሕጋዊ መስርሕ ክሓልፍ መሰል ከም ዘለውን ኣስፊሩሎም እቲ እማመ ቅድሚ ብፓርላማ ቅድሚ ምጽዳቁ ናብ ተወሳኺ ክትናብ ፍሉይ ባይታዊ ኮሚቴ ውሽጣዊ ጉዳያትን ኣካባብን ክሰጋገር ምዃኑ ተፈሊጡሎም ኣብ መንጎ ኤርትራን እስራኤልን ዝጸንሐ ዲፕሎማሲያዊ ዝምድና ኣብ ዝሓለፈ ገለ ዓመታት እናዝሓተለ ከም ዝመጽእ ይግለጽ ቀይ ባህሪ ሩስያ ወታደራዊ ማዓስከር ምህናጽ ምስ ሱዳን ተሰማሚዓ እቲ ኣብ እዋን ፕሬዝዳንት ነበር ዑመር አልበሽር ዝተበገሰ ስምዕን ምትግባር ዝዕንቅፍ ከም ዘሎ ኣብ ሩስያ ምብጻሕ ዘካየድ ዘሎ ሚኒስትር ጉዳያት ወጻኢ ሱዳን ዓሊ ዩሱፍ ተዛሪቦም ኣብ ሞስኮ ካብ ነዊሕ እዋን ጀሚራ ኣብቲ ስትራቴጂካዊ ኣገዳስነት ዘለዎ ቀይ ባህሪ ማዓስከር ሓይል ባህሪ ክትሃንጽ ድሌት ከም ዝጸንሐ ይፍለጥ እንተኾነ እቲ አልበሽር ካብ ስልጣኑ ኣልዩ ስልጣን ዝጨበጠ ወታደራዊ መንግስቲ ትስምዕ ዳግም ግምት ክገብረሉ ኣለዎ ብምባል ከምኡውን ብሰንኪቲ ኣብቲ ሃገር ዝቕጽል ዘሎ ኩናት ተወንዚፉ ጸኒሑ እዩ እቲ ሱዳናዊ ሚኒስተር ምስ ሩስያዊ መዘኑ ሰርጌይ ላቭሮቭ ተራኺቡ ድሕሪ ምዝራቡ ኣብ ዝሃቦ ጋዜጣዊ መግለጺ ብዛዕባ ምህናጽቲ ንመራኽብ ሓይል ባህሪ ሩስያ ክእንግድ ትጽቢት ዝግበረሉ ወደብ ምስ ሞስኮ ፍጹም ስምዕ ከም ዘለዎም ተዛሪቦም ተሪፉ ዘሎ ምጽዳቕ ጥራይ ምዃኑ ሚኒስትሪ ዓሊ ዩሱፍ ጠቒሶም ሱዳን ሩስያን ብዛዕባ ስምዕ ወታደራዊ ማዓስከር ሓይል ባህሪ ብዝምልከት ኣብ ምርዳ በጺሕን ኣለዋ ክብል ዓሊ ዩሱፍ ኣብቲ ብረቡዕ ምስ ላቭሮቭ ዘካየዶ ጋዜጣዊ መብርሂ ገሊጹም እቲ ጉዳይ ቀሊሉ ኣብ ኩሉ ጉዳያት ተሰማሚዕና ኣለና ዝበለት ሚኒስትር ዝርዝር ሓበሬታ ግን ኣይሃበን ሰርጌይ ላቭሮቭ ብወገኑ ኣብቲ ጋዜጣዊ መግለጺ ብዛዕባ እቲ ጉዳይ ኣይጠቐሰን ኣሜሪካ ቻይናን ፈረንሳይን ድሮ ኣብቲ ስትራቴጂካዊ ገማገም ቀይ ባህሪ ወሽመጥ ዓደንን ቀርን ኣፍሪቃ ወታደራዊ ማዓስከር ከም ዘለዎን ዝፍለጥ እዩ እቲ ስምዕ ኣብ መወዳእታ ዕምሪ ስልጣን ፕሬዝዳንት ነበር ዑመር አልበሽር ኣብ 2019 ነፈለማ እዋን ዝተዘርበሉ ኮይኑ ሰራዊት ሃገር ስልጣን ምስ ሓዘዩ ኣብ
ኣብ 2020 ተፈሪሞም ኣሚያዝያ 2023 ኣብ መንጎ ሰራዊት ሱዳንን ሓይልታት ዳዕመ ሰሪዕን ኩናት ሓድሕድ ምስ ተወልዐ ግን እቲ ጉዳይ ኣቃልቦ ከይረኸበ ይጸኒሑ ብመሰረት ትውዕልነት ሩስያ በፖርት ሱዳን ክትሃንጹ መዲባ ዘላ ማዕስከር ሓይል ባሕሪ ን25 ዓመታት ዝጸንሕዮም ንዩክሎሳዊ መራኽብ ዝርከበን ክሳብ 4 መራኽብ ኩናት ሩስያ ኣብቲ ወደብ ከአስከራ ክፍቀደለን ምዃኑ እቲ ስምዕ ይገልጽ በዘካዚቲ ኣብ ሰሜናዊ ክፋል ፖርት ሱዳን ከነዝ ተወጢኑ ዘሎ ማዕስከር ኣስታት 300 ኣባላት ሓይል ባሕሪ ከሰፍርዎም ተንተንቲ ከም ዝብሎ እቲ ስጉምቲ ሩስያ ክህልዋ እትደልዮ ጂኦፖለቲካዊ ጽልዋ ንምዕባይ ዝዓለመዩ ቀይ ባሕሪ ብዓይኒ ዓለም ለኻዊ ንግዲ ይኹን ወታደራዊ ረብሓታት ልዑል ጂኦፖለቲካዊ ኣገዳስነት ዘለዎ ምዃኑ ይፍለጥ እዚ መስረብ ስዊጽ ምስ ህንድ ውቅያኖስ ዝራኽብ ባሕሪ እዚ ኣስታት 12 ሚታዊት ካብ ንግዲ ዓለም ብኡ ዝሓልፍ እዩ እታ ብሶርያ ዝነበራ ወታደራዊ ህላወ ምስ ምፍራስ ስርዓት ባሻር አልአሳድ ከም ዝኸሰረት ዝንገረላ ሩስያ መተካእታ ንብላይ ኣብ ፖርት ሱዳን ዘለዎ ተገዳስነት እናዓበ ምምጹ ተንተንቲ ይገልጹ እቱ ኣጠቃውምቲ ዝመስረቱ ሓድሽ መንግስቲ ሱርያ ነቲ ምስ ሩስያ ዝጸንሐ ናይ ወደብ ውዕል ከም ዝሰርዙ ይፍለጥ ኣብ ዝቐረበ እዋኑ ንገለ ላዕለዎት ሰበስልጣን ሩስያ ናብታ ርእሰ ከተማ መንግስቲ ሰራዊት ሱዳን ኮይና ዘላ ፖርት ሱዳን ከም ዝበጽሑ ጸብጻባት ይሕብሩ ሩስያ ምስ ክልቲኦም ተጻባቱ ወገናት ኩናት ሱዳን ዘለዋ ዝምድና ንምሕያሽ ተጸር ከም ዘላ ይግለጽ ሞስኮ ኣብ ዝቐረበ ዓመታት ኣብ ገለ ሃገራት ኣፍሪቃ ንምዕራባውያን ሃገራት ብምትካእ ዲፕሎማስያውን ጸጥታውን ርክባት ከተሕይል ጸኒሓ እዚ ከምዚ ኢሉን ኩሉ ሱዳን ናብ ዋዕላ ሕብረት ኣፍሪቃ ክትምለስ ትደሊ ከም ዘላ ዲፕሎማስያዊ ምንጭታት ተማልሶሉስ ንሱዳን ትሪቡን ገሊጾም ኣለዉ ሕብረት ኣፍሪቃ ብዓብደል ፈታህ አልቡርሃን ዝምራሕ ወታደራዊ ሓይሊ ንሲቪላዊ መንግስቲ ሱዳን ብምእላይ ዕልዋ ኣካይዱ ምባል ኣብ ጥቅምቲ 2021 ኣባልነት ሱዳን ኣደስኪሉ እዩ እቲ ዲፕሎማስያዊ ምንጭ ኣብ ዝሃቦ ሓበሬታ ልኡኻት ሱዳን ኣብቲ ዋዕላ ምስ ሰበስልጣን ኣፍሪቃ ጎድናዊ ርክባት ብምክያድ እገዳ ኣባልነቶም ብዛዕባ ዝለዓለሉ ክዘራርቡ ከም ዝጸንሑ ገሊጹ በዚ ምክንያት ሱዳን ንራብዓይ ግዜ ካብ ዋዕላ ኣፍሪቃ ክትቦክር ተገዲዳ እያ መንግስቲ ሱዳን ሕብረት ኣፍሪቃ ዘቐመጦ ቅድመ ኩነት ንምምላእ ቀዳማይ ሚኒስትር መዚዙ ኣብ መወዳእታ ለካቲት ስልጣና ናብ ሲቪላዊ መንግስቲ ክሰገር ቃል ከም ዝኣትወ እቲ ምንጪ ይሕብር ዝኽብርኩም ተኻተልቲ ቤን ቲቪ ንሎሚ ዝበልናዮም መሰናዶና ኣብ ዝወዲእና ኣለና ምሳና ስልጽናኹም ብልቢ ነመስግን በብዘለኹሙ ሰላም ተመነና